ሰላም ሰላም ይሕዋት ከመይ ውዒልኩም ሎማዓንቲ ኸ ሒዘልኩም መፅየ ዘለኹ ከምቲ ብቐዳማይ ዝበልክኹም ካልኣይ ግዜ ናይ ካለስትሮ ሒዘ መፅየ ኣለኹ ማለት እዩ። ሕጂ በዚኣ ብቁርሲ ክንጅምር ኢና። ኣብዚኣ ንቁርሲ ትኸውን ብኬሪ ቀሪበ ኣለኹ። እዚ ቺያ ሲድ ናብኡ ክልተ ማንካ ገይረ ኣለኹ ማለት እዩ። ብማይ ገይረ ኣሊኽዮ ኣለኹ። ብማይ ከምዚ ገይረ ኣዳዊሰ ኣብ ፍርጅ ከሕድሮ እየ ማለት እዩ። ከምዚ ኢለ ኣብ ፍርጅ ሕዲርዮ ንፅባሒቱ ማለት እዩ ከምዚ ኮይኑ ኣሎ። እቲ ማይ ኩሉ ሰቲይዎ ፅሙቕ ኣቢልዎ ማለት እዩ። እንድሕር ደሊና ንሓደ ሰዓት ገለ ክንኣልኮ ንኽእል ኢና። ግን ኣነ ንንግሆ ስለ ዝደለኽዎ ምሸት ገይረዮ ሓዲረ ማለት እዩ። ድሕሪኡ ናብዚ ምስ ገልበጥክዎ ርግኦ ግሪክ ዮጎርት ማለት እዩ። ናይ ግሪክ ርግኦ እየ ተጠቂመ ፋት ዘይብሉ ማለት እዩ። ብድሕሪኡ ቃርፋ ገይረሉ ድሕሪ ቃርፋ ከዓኒ እቲ ስትሮቤርን ብሉቤርን ገይረሉ ማለት እዩ። ከምዚ ገይረ ኣዳዊሰ በቃ ሬዲ ኮይና ንቁርሲ ማለት እዩ። ከምዚኣ ጌርና ክንቆርስ ንኽእል ኢና። ኣብዚኣ ከዓ ንምሳሕ ማለት እዩ። ሕጂ እዚኣ ንምሳሕ ቀሪበያ ዘለኹ ክልተ ረቐቕ ዝበላ ስጋ ናይ ደርሆ ማለት እዩ ቀሪበየን ኣለኹ። ንሰን ከዓ ማእኸላይ ገይረ ክመትረን እየ። እቲ ችክን እኳኒ እንድሕር ሃይ ካለስትሮ ሃሊና የዕርዩና ክነብዝሖ ገለ የብልናን። ንእስ ዝበለ ክንገብሮ ኣለና ስጋ ኣብቲ ካለስትሮና የዕርዩ ዝጎድል። ሕጂ ኣብዚኣ ዝገብራ ዘለኹ ከምዚ በርበረ ጥረ ማለት እዩ። ናይ ኣሕምልቲ ቀመም እንደገና ከዓ ዘይቲ ናይ ኣውሊዕ ዘይቲ እየ ዝጥቀም ዘለኹ። ካልእ ዘይቲ ዝኾነ ዘይቲ ክንጥቀም የብልናን። ስጋ እቲ ካለስትሮ ንሕና ዝጎድል ብድሕሪኡ ከዓኒ ነብስና ርኢና ማለት እዩ እምበር እቲ ካልእ ቅብኣት ገለ ፅቡቕ ኣይኮነን እቲ ካለስትሮና የዕርዩ እዩ ዘልዕሎ ማለት እዩ። እዚኣ ስጋ ናይ ደርሆ ከምዚኣ ገይረ ቀለየ ኣለኹ። ኣብዚ ከዓኒ ከዳሉ እየ ማለት እዩ። ጎስዓይ ስፕናች ሓምሊ ገይረ ኣለኹ ኣብዚ ኮሚደረ ሽጉርቲ ምስኡ ክገብረሉ እየ። እንደገና ከዓ ንእስ ዝበለት ከዓኒ ኣቨካዶ ክገብረላ እየ ማለት እዩ። ከምዚ ጌርና መቲርና እቲ ዘለና ዝኾነ ኣሕምልቲ ክንገብረሉ ንኽእል ኢና። ግድን በቲ ዝገብሮ ዘለኹ ኣይኮናን ክንገብሮ ማለት እዩ። ነቲ ዝኾነ ሂንቲ ክኾነኩም ኢለ እየ ቀዳማይ ካልኣይ እንዳበልኩ ዝሰርሕ ዘለኹ። እዚኣ ካልአይቲ ቪድዮ እያ ስጋ ናይ 7 መዓልቲ እየ ክሰርሕ እዚኣ ናይ ካልአይቲ መዓልቲ ኣላ ማለት እዩ። ከምኡ እንዳበልኩ ከዓ ሳልሳይ ራብዓይ ሓምሻይ ሻድሻይ እንዳበልኩ ከምፅኦ እየ ማለት እዩ። ሕጂ በዚኣ ፀግዒ ኪንዋ እየ ገይረ ዘለኹ ኪንዋ ፅቡቕ እዩ። ነቲ ሰላጣ ከዓ ኮሚደረ ሽጉርቲ ኣቨካዶ ኮኮምበር ገይረ ኣለኹ ማለት እዩ። ሕጂ እታ ስጋ ናይ ደርሆ ማለት እዩ ሬዲ ስለ ዝኾነት ናብዚኣ ንእሽተይ ይገብረላ ኣለኹ ማለት እዩ። ከምዚኣ ኢላ እታ ምሳሓና ከዓ ከምዚኣ ኢላ ሬዲ ኮይና ኣላ። እዚኣ ምሳሓና እያ ማለት እዩ። ሕጂ ከዓ ናይ ድራርዩ እዚ ካውሎ ፍየርን ዱባን ቀሪበ ኣለኹ። ነቲ ዱባ ቀሪፈ መቑለኤ ከምቲ ዘድልየና ሳይዝ ማለት እዩ ንሞትሮ ኣነ ከምዚ ገይረ ይሞትሮ ኣለኹ።
እቲ ዱባ ሓይሊ እዩ ዘድሊ ኣነ እኳ ብጣዕሚ ቀጣን ስለ ዝኾንኩ ኣዳኺሙኒ ነዚ ክመትር ማለት እዩ። ሕጂ ከምዚ ገይረ መቲረዮ ኣለኹ መቲረ ከቃምሞ እየ ማለት እዩ። ከምዚ ገይረ ኣብ ጉድጉድ ዝበለ ሸሓኒ ይገብሮ ኣለኹ። ብድሕሪኡ ቀመም ጨውን ፃዕዳ ሽጉርትን ፀሊም በርበረን ክገብረሉ እየ ማለት እዩ። ከምዚአን ትሪኣ ዘለኽን ገይረ ከዳውሰ እየ። ዝኾነ ቅብኣት ነገር ኣይገበርኩሉን ኣብዚ። ሕጂ ከዓ ነተይኣ ካውሎ ፍየሪ ንዓኣ ፅቡቅ ገይረ ክመትራ እየ ማለት እዩ። ከምኡ ገይረ ሬዲ ክገብሮ እየ። ንምንታይ እየ ኣብዚ ቅብኣት ዘይገብረሉ ዘለኹ ቅብኣት ምእንቲ ከይበፅሓና ኣብ ኩሉ ኢለ እየ ነዚ ቅብኣት ዘይብሉ ዘቃምሞ ዘለኹ ማለት እዩ። ሕጂ ከምዚኣ ገይረ እቲ ናብ ኦቨን ዘእትወሉ ሸሓኒ ከምዚኣ ገይረ ወረቐት የንፅፈላ ኣለኹ። ወረቐት ኣንፂፈ ኣብኡ ስጥጥ ከብሎ እየ ነቲ ካውሎ ፍየርን ነቲ ዱባን ማለት እዩ። ነዚ ዱባ ከዓኒ ነዚ ካውሎ ፍየር ከዓኒ ከምዚ ገይረ ከቃምሞ እየ ብሁሩድ ፀሊም በርበረ ፃዕዳ ሽጉርትን ገይረ ማለት እዩ። ኢታልያን ሲዝኒን ከዓ ገይረ ኣቃሚመ እየ ማለት እዩ። ከምኡ ገይረ ኣቃሚመ ኣብዚኣ ሸሓኒ ናይ ኦቨን መእተዊ ክልቲአን ገይረ ናብ ኦቨን ከእትዎ እየ ማለት እዩ። ናብ ኦቨን ኣነ 27 ደቂቕ እያ ዘላ እዚኣ 28 ዳርጋ 27 ደቂቕ ዝኸውን ገይሩ ፅቡቅ ገይሩ ይበስል እዩ ማለት እዩ። ድሕሪኡ እዚ እትሪእዎ ዘለኹም ዓተር እዩ። ዓተር ከዓኒ ሓፂበ ከብስሎ እየ ማለት እዩ። እዚ ዓተር ንምንታይ ይጠቕመና ማለት እዩ? ፕሮቲን ሕጂ ካብ ስጋ ካብ ካልእ ካብ ንረኽቦ ካብ ናይ ከምዚ ዓተር ገለ ክንረኽቦ ከለና ፅቡቅ እዩ ንሃይ ኮለስትሮል ዘለዎ ሰብ ማለት እዩ። እዚኣ እዚ መግቢ ዝሰርሐልኩም ዘለኹ ኣብዚ ማለት እዩ ፋይበር ፕሮቲን ኩሉ ዘለዎ ዘማልአ ዝሰርሐልኩም ዘለኹ ኣነ ንባዕለይ ናይ ኮለስትሮ ፀገም ስለ ዝነበረኒ ብከምዚታት ምግቢ ሓጊዝኒ እዩ ናብ ታሕቲ ኮለስትሮ ናተይ ወሪዱ ማለት እዩ። ሕጂ በቲ ንዓይ ዝሓገዘኒ ምግብታት ገይረ እየ ንዓኹም ዝገብረልኩም ዘለኹ ኣይሆፕሶ ይሕግዘኩም ይኸውን ማለት እዩ። ኣብዚኣ ከዓኒ ገይረያ ዘለኹ ፃዕዳ ሽጉርቲ ፍረሽን በርበረ ለሚን ገይረ ዘይቲ ከዓኒ ናይ ኦሊቭ ኦይል ገይረ የዳውሶ ኣለኹ ማለት እዩ። ነቲ ናይ ዓተር ሰላጣ ንዕኡ ክገብረሉ ማለት እዩ። ሕጂ ኣብዚኣ ሽጉርቲ ቀይሕ መቲረ ገይረ ኣለኹ። ከም ዓቐንና ክንገብር ንኽእል ኢና። እዚ ከዓ እቲ በርበረ ዓብዪ ዘሎ ጉዕ ማለት እዩ። ነሱ እዚ ኮሚደረ ከምዚኣ ጌርና እቲኣ ዓተር ከዓ ናብኡ ንሕውሶ ማለት እዩ። እቲ በርበረ ኩሉ ኣዳልየ ዝፀናሕኹ ናብኡ ክሕውሶ እየ ማለት እዩ። ሓደ ሓደ ግዜ ንሕና በርበረ ብጣዕሚ ስለ ንፈቱ በቃ በርበረ እንድሕር ደስ ኢልና ማለት እዩ ከምዚ ጌርና ክንበልዕ ንኽእል ኢና ኢለ እየ ገይረሉ ማለት እዩ። ኣነ ከዓ ብጣዕሚ በርበረ ስለ ዝፈቱ ከምዚ ገይረ ነቲ ዝበልዖ በርበረ እንዳገበርኩ እየ ዝበልዖ ነይረ ማለት እዩ። ሕጂ እቲ ዱባን እቲ ናይ ካውሎ ፍላወርን ኣብኡ
ቀሪበየ ፀኒሐ በቲኣ ሓንቲ ወገን ከዓ ኮኮምበር ገይረላ ማለት እዩ። ከምዚኣ ትመስል ማለት እዩ። ኩሉ ፋይበር ዘለዋ ፕሮቲን ዘለዋ ኩሉ ዘማልአት ማለት እዩ። ከምዚኣ ትመስል እታ ድራር ከዓ ማለት እዩ። እዚኣ ትመስል ነይራ እታ ቪድዮ። እንድሕር ፈቲኹማ ላይክ፣ ሳብስክራይብ ግበሩለይ፣ የቐኒየለይ። ቴንኪዩ